ግዙፍ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ረቡዕ 2 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሚኒስትሪ ዜና ንድየት ብዝደረኾ ጭንቀት ንምንቋትን ቅልውላዋት ንምጽሕታርን ብዝብል ኣርእስቲ መግለጺ ውፅኡ። ኣምባሳደር መሓመድ ስዒድ ማንታይ ኣብ ደቡብ ደንከል ኣብ መደባት ልምዓት ዝዘተየ ርክብ ኣካይዱ። ኣብ ዞባ ጋሽ ባርካ ጽላት ቱሪዝም ንምድንፋዕ ተራ ማሕበር ወሃብቲ ኣገልግሎት ክዓዝዝ ጻውዒት ቀሪቡ። ኣብ ዜናታት ወጻኢ ኢራን ኣብ ልዕሊ ዒላማታት እስራኤል መጥቃዕቲ ሚሳይላት ከም ዘካየደት ተገሊጹ። ሩስያ ብጉዳይ ኒውክሌሳዊ ውዕል ምስ ኣሜሪካ ከም ዘይትዝቲ ኣፍሊጣ። ኣስታት 48% ካብ ህዝቢ ሄይቲ ንሕፅረት መግቢ ከም ተቓልዐ ተሓቢሩ። ዝርዝር ዜና። ሚኒስትሪ ዜና ንድየት ብዝደረኾ ጭንቀት ንምንቋትን ቅልውላዋት ንምጽሕታርን ዝብል ኣርእስቲ ሎሚ 2 ጥቅምቲ 2024 ጋዜጣዊ መግለጺ ኣውፂኡ ኣሎ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ። ንድየት ብዝደረኾ ጭንቀት ንምንቋትን ቅልውላዋት ንምጽሕታርን። ኣሜሪካዊ ሰነተር ክሪስ ኩንስ ኣምሳሉን ከደምቶምን ኣብቲ ንኽልተ ዓመት ኣብ ሰሜናዊ ኢትዮጵያ ዝተኻየደ ኲናት ኤርትራ ጃምላዊ ግፍዕታት ፈጺማ ዝብል ምህዞ ከም ዝፈሓሱን ከም ዘጋውሑን ዝዝከር እዩ። በዚ ሓሶት ብምድግጋም ሓቂ ከምስሉ ዝገብርዎ ናይ ህድማ ንቕድሚት ጸፋዕፋዕ ኣብ ዘይማኣድና ክንዕደም ስለ ዘይደለና ትም ስለ ዝበልና ከየጋልቡ ሕነኹ ንብሎም። ኣብ ካልእ ዜና ምስ ንሰግር ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ልምዓታዊ መደባት ዘተኮረ ርክብ 28 መስከረም ኣብ ምምሕዳር ከባቢ ዋደ ኣካይዱ። ኣምባሳደር መሓመድ ስዒድ ኣብዚ ዓመት እዚ ኪንኡን ሰፊሕ ልምዓታዊ መደባት ብሓፈሻ ንዕቃብ ማይን ሓመድን ብፍላይ ንምስልሳል ተወጢኑ ከም ዘሎ ብምጥቃስ ኣብ ዝሓለፈ ናይ መኸተን ልምዓትን መደባት ዝተጠረየ ተመክሮ ቀሊል ስለ ዘይኮነ ንኹሉ መድያዊ ምዕባለን ብልጽግናን ዝበቅዕ ውሁድ ውዳቤን ተሳትፎን ህዝቢ ክረጋገጽ ጸዊዑ። ህዝቢ ዝተማልአ ማሕበራዊ ኣገልግሎታት ክረክብ ካብ ቀዳምነታት መንግስቲ ከም ዝኾነ ብምንጻር ምስፋሕ ኣቐዲሞም ዝተዋደዱን ምህናጽ ሓደስትን ኣካል ናይ መጻኢ መደባት ከም ዝኾኑ ጠቒሱ ፋሕ ኢለን ዘለዋ ቁሸታትን ዓድታትን ክጥርነፋ ተላብዩ። ኣብቲ ኣጋጣሚ ተሳታፍነት ተምሃሮ መኣዲ ትምህርትን ምሕያል ከምኡ መደባት ምዕቃብ ሓመድን ማይን ምድንፋዕን ህዝባዊ ምዝገባን ምዕዋትን ብዛዕባ ተታሒዙ ዘሎ መደባት በብዝምልከቶም ሓለፍቲ መግለጺ ተዋሂብዎ። ተሳተፍቲ ብወገኖም ኣብ ትግባረ ናይቲ መደባት ተሳትፎን ኣበርክቶን ከም ዝገብሩ ኣረጋጊጾም። እዚ ከምዚ ኢሉ እንከሎ ኣምባሳደር መሓመድ ስዒድ ማንታይ ኣብ ዓሰብ ኣብ ሞያ ሕርሻ ምስ ዝተዋፈሩ ኣካላት ብምርኻብ ኣበርክቶኦም ከዕዝዙን ናብ ታሕቲ ወሪዶም ክሰርሑን ኣዘኻኺሩ። ኣብ ዞባ ጋሽ ባርካ ጽላት ቱሪዝም ንምድንፋዕ ተራ ማሕበር ወሃብቲ ኣገልግሎት ክዓዝዝ ብኣጋጣሚ ኣህጉራዊ መዓልቲ ቱሪዝም ኣብ ዝተገብረ ርክብ ጻውዒት ቀሪቡ። ወኪል ኤሪና ዮናስ ተኽለን ዘዳለዎ ጸብጻብ እልልታ ሃብተ ማርያም ክተቕርቦ እያ። ኣብ ዞባ ጋሽ ባርካ ጽላት ቱሪዝም ብሓፈሻ ዘቤታዊ ቱሪዝም ድማ ብፍላይ ንምድንፋዕ ኣብ ዝካየድ ጻዕሪ ማሕበር ወሃብቲ ኣገልግሎት ዕቱብ ጻዕሪ ከካይድ ብኣጋጣሚ ኣህጉራዊ መዓልቲ ቱሪዝም ብ29 መስከረም ኣብ ባሮንቶ ኣብ ዝተገብረ ርክብ ጻውዒት ቀሪቡ። ኣብቲ ብምትሕብባር ክፍሊ ቱሪዝም ዞባን ማሕበር ወሃብቲ ኣገልግሎት ቱሪዝም ምስ ዝተወደበ መደብ ዋና ዳይሬክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል ሓምድ ዩሱፍ ወሃብቲ ኣገልግሎት ኣብ ነገራዊ ኣቕርቦት ጥራይ ከይተደረታ ባህልን ክብርታትን ሕብረተሰብ ዘንጸባርቕ እንግዶት ብምግባርን ጸጋታት ከባቢአን ብምልላይን እጃመን ከበርክታ ከም ዝግባእ ኣገንዚቡ። ወሃብቲ ኣገልግሎት ትካላት ኣብ ማሕበር ተጠርኒፈን ዘለዎም ብድሆታት ንምፍታሕ ብውህደት ክሰርሓ ዘዘኻኸረ ኣቦ ወንበር ማሕበር ወሃብቲ ኣገልግሎት ትካላት ቱሪዝም ኣብቲ ዞባ ኣቶ ፍረዝጊ ገብረ ገርግሽ ዘቤታዊ ቱሪዝም ዝምዕብለሉ ባይታ ንምጥጣሕ ናይ ስልጠናን ጎስጓስን መደባት ከም ዝውደብ ኣረጋጊጹ። ኣብ ክፍሊ ቱሪዝም ሓላፊ ጨንፈር መጽናዕትን ምክትታልን ጸጋታት ኣቶ ስምረት ገብረ መድህን ድማ ኣብ መንጎ ኢንዱስትሪ ኣንጋድነትን ጽላት ቱሪዝምን ንዘሎ ጥቡቕ ምትእስሳር ብምጥቃስ ኣብዚ መዳይ እዚ ብኣተኩሮ ምስራሕ ከም ዘድሊ ሓቢሩ። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ወሃብቲ ኣገልግሎት ትካላት ቱሪዝም፣ ጎኒ ጎኒ እቲ ንበጻሕቲ ዝምችእ ኣቕርቦት ንምርግጋጽ ክወስድኦ ዝግበአን ሓላፍነት፣ ጸጥታን ርግኣትን ከባቢ ኣብ ምውሓስ እውን ኣበርክቶ ክገብራ ኣዘኻኺሩ። ምምሕዳር ዞባ ማእከል ኣብ ምሕያሽን ምሕያልን ትካላዊ ኣሰራርሓን ዝተኮረ ዓውደ ዘተ ትማሊ 1 ጥቅምቲ ኣካይዱ። ዋና ኣካያዲ ስራሕ ኣቶ ዘርእይ ተወልደብርሃን፣ እቲ መደብ መቐጸልታ ናይቲ ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ክካየድ ዝጸንሐ ጻዕሪ ከም ዝኾነ ብምሕባር፣ ካብ ተሳተፍቲ ዝመጽእ ሓሳባት ሓጋዚ ከም ዝኾነ ገሊጹ። ምምሕዳር ዞባ ማእከል ትካላዊ ኣሰራርሓ ንምሕያሽን ዓቕሚ ሰብ ንምዕባልን ዝተፈላለዩ መደባት ከተግብር ምጽንሑ ዝጠቐሰ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቅለታ፣ ካብ ወርሒ ጉንበት 2022 ምስ ማእከል ትካላዊ ብቕዓት ኤርትራ ምትሕብባር ክነጥፍ ምጽንሑ ሓቢሩ። ካብ ዝሓለፈ ዓመት ኣትሒዙ ምስ ማእከል ምርምርን ስነዳን ህግደፍ ብምትሕብባር ዝተወደበ ምሕደራ ሰነዳትን መዛግብትን ዝምልከት ናይ ስልጠናን መጽናዕትን መደባት ድማ ትግባሪኡ ብጽቡቕ ይስጉም ከም ዘሎ ብተወሳኺ ኣብሪሁ። ኣብ ወርሒ ሓምለ 2023 ብደረጃ ዞባ ዝቖመት ኩሉ መዳያዊ ትካላዊ ብቕዓት እትከታተል ኮሚቴ ንጥፈታታ ኣብ ምስልሳል ከም እትርከብ ኣቦ ወንበራ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ኣብ ዘቕረቦ ጸብጻብ ኣፍሊጡ። ኣብ መወዳእታ ኣባል ማእከል ትካላዊ ብቕዓት ኤርትራ ኣቶ ዮናስ ገብረሂወት ኣብ መምርሒ ስነ ምግባርን ዲሲፕሊንን ኣተኪሩ ኣስተምህሮ ክህብ እንከሎ ተሳተፍቲ ብዕምቆት ዘትየምሉ። ንኣገዳስነት ናይቲ ዓውደ ዘተ ዝጠቐሰ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዘቕረበ ጸብጻብ ተሓቲሙ ክሳብ ናብ ደረጃ ኣሃዱታት ወሪዱ ብዕቱብ ክዝተየሉ ተላብዩ። ቤት ጽሕፈት ሚኒስትሪ ዕዮ ማሕበራዊ ድሕነትን ዞባ ማእከል ኣብ ኣስመራ ንኡስ ዞባታት ዕዳጋ ሓሙስን ማእከል ከተማን ን200 ደቂ ስውኣትን ጽጉማት ወገናትን ናይ ናውቲ ትምህርቲ ሓገዝ ገይሩ። ብ30 መስከረም ኣብ ንኡስ ዞባ ዕዳጋ ሓሙስ ን100 ተምሃሮ ናውቲ ትምህርቲ ዝተኸፋፈለሉ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ፍጹም መልኣከ፣ ብሰንኪ ማሕበረ ቁጠባዊ ጸገም ካብ መኣዲ ትምህርቲ ንኸይሰናኸሉ ዝዓለመ መደብ ከም ዝኾነ ገሊጹ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ዓሊ ብወገና፣ እቲ መደብ ኣካል ናይቲ መንግስትን ደቂ ስውኣትን ጽጉማት ወገናትን ብቐጻሊ ዝገብሮ ደገፍ ከም ዝኾነ ጠቒሳ፣ ሓገዝ ዝተገብረሎም ተምሃሮ ብትምህርቶም ክነፍዑ ተላብያ። እዚ ከምዚ ኢሉ እንከሎ፣ ብ1 ጥቅምቲ እውን ኣብ ንኡስ ዞባ ማእከል ከተማ ን100 ደቂ ስውኣትን ጽጉማት ወገናትን ተመሳሳሊ ሓገዝ ተገይሩ። ኣባል ክለብ ኢንተርማርሼ ዋንቲ ኤርትራዊ ቢንያም ግርማይ ትማሊ 1 ጥቅምቲ ኣብ ቤልጅየም ኣብ ዝተኻየደ ናይ ሓደ መዓልቲ ውድድር ካልኣይ ወጺኡ። ኣብዚ ንመበል 37 ዓመቱ ዝተኻየደ 198.6 ኪሎ ሜትር ዝሸፈነ ውድድር፣ ቢንያም ካብቲ ቀዳማይ ዝወጸ ኣባል ክለብ ሎቶ ዴላ ኣርኖልድ ግዜ ከይከሰረ ብ4 ሰዓት 29 ደቂቕን 38 ካልኢትን እዩ ነዚ ዓወት እዚ በቒዑ። ቢንያም ኣብዚ ውድድር እዚ ካልኣይ ብምውጽኡ 85 ናይ UCI ነጥቢ ወሲዱ ኣሎ። ኣብዚ ብUCI ናይ 1.1 ደረጃ ዝወሃቦ ሓያል ውድድር ኣባል ክለብ ኮፊድስ ሚላን ፍረቲን ቢንያም ተኸቲሉ ሳልሳይ ደረጃ ምሓዝ ናብ ፖዲዩም ክድይብ እንከሎ፣ ጃስፐር ፊሊፕስን ድማ ራብዓይ ወጺኡ ኣሎ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኢራን ብ1 ጥቅምቲ ምሸት ልዕሊ 400 ሚሳይላት ናብ ዝተፈላለየ ከባቢታት እስራኤል ከም ዝተኮሰት ዝተፈላለያ ማዕከናት ዜና ኣቃሊሐን። እቲ ስጉምቲ መልሰ ግብሪ ናይቲ ኣብ ልዕሊ ሓላፊ ፖለቲካዊ ቤት ጽሕፈት ምንቅስቓስ ሓማስ ዝነበረ እስማዒል ሃኒያን መራሒ ምንቅስቓስ ሕዝቡላህ ዝነበረን ሓሰን ነስረላህን ዝተኻየደ ቅትለት ምዃኑ ሓለዋ ሰውራ ኢራን ኣፍሊጡ። እስራኤል ኣብ ልዕሊ እቶም መራሕቲ ንዝፈጸመቶ ቅትለት መልሰ ግብሪ ከም ትህበሉ እያ ኢራን ክትገልጽ ጸኒሓ። ኣስታት 90 ሚእታዊት ካብተን ትካላት ጸጥታን ሰራዊትን ዒላማ ዝገበረ ምንባሩ ዝገለጸቶ ደብዳብ ዒላምኡ ከም ዝወቕዐ ዝጠቐሰት ኢራን፣ ካብ እስራኤል መጥቃዕቲ ምስ ዝመጻ ዝሓየለ መልሰ ግብሪ ከም ትህበሉ ኣጠንቂቓ ኣላ። በቲ ኣብ ማእከላይን ደቡባውን ሸነኽ እስራኤል ዝዓለበ ሚሳይላት ኣብ ህይወት ሰብ ብዛዕባ ዝወረደ ጉድኣት ዛጊት ዝገልጽ ሓበሬታ እኳ እንተዘየለ፣ ኣብ ልዕሊ ክልተ ዓበይቲ መደበራት ሓይሊ ኣየር እስራኤልን ትካላት ማእከላት ስለያን ንዋታዊ ዕንወት ከም ዝሰዓበ ግና ብገለ ማዕከናት ዜና ይሕብር ኣሎ። ብሰንኪ እቲ መጥቃዕትታት፣ እስራኤልን ዮርዳኖስን ትማሊ 1 ጥቅምቲ ምሸት ንውሱን ሰዓታት በረራታት ክውንዝፋ ከም እተገደዳ ተፈሊጡ። እስራኤል ነቲ ደብዳብ ዓጸፌታ ምላሽ ከም ትህበሉ ትገልጽ ስለ ዘላ፣ ጸጥታዊ ኩነታት ማእከላይ ምብራቕ መሊሱ ከም ዝኸርር ብኣግኡ ይእመት። ኢራን ኣብ ወርሒ ሚያዝያ ናይዚ ዓመት እዚ እውን ኣብ ልዕሊ ዒላማታት እስራኤል መጥቃዕትታት ሚሳይል ኣካይዳ ምንባራ ዝዝከር እዩ። ካብ መወዳእታ 2023 ኣብ ወሽመጥ ቃዛ ደብዳብ ተካይድ ዘላ እስራኤል፣ ኣብ ሊባኖስ እውን ብስርሒት ኣጋር ሰራዊት ዝተሰነየ ተመሳሳሊ መጥቃዕትታት ከም ዝጀመረት ይፍለጥ። ሩስያ ብጉዳይ ኒክሌሳዊ ውዕል ምስ ኣሜሪካ ከም ዘይትዝቲ ብ1 ጥቅምቲ ኣፍሊጣ። ክልቲአን ሃገራት ዘለወን ስትራቴጂካዊ ኒክሌሳዊ ኣጽዋር ንምንካይ ዘኸተሞ ውዕል ኣብ 2026 ከም ዘብቅዕ ዝፍለጥ ኮይኑ፣ ሩስያ ንምሕዳሱ መደብ ከም ዘይብላ ኣነጺራ። ኣሜሪካ ኣብ ኲናት ዩክሬን ትኽተሎ ብዘላ ወታደራዊ ፖሊሲ ሃገሩ ነቲ ውዕል ከተሐድሶ ከም ዘይተባባዕ እዩ መንግስቲ ሩስያ ወቒሱ። ብሰንኪ እቲ ኣሜሪካ ትኽተሎ ዘላ ሓደገኛ ወታደራዊ ምንቅስቓስ፣ ሩስያ ኣብ ተጠቃምነት ኒውክሌሳዊ ኣጽዋር ንዝጸንሓ ሰረተ እምነት ዳግመ ግምት ከም ትገብረሉ ምሕባራ ይፍለጥ። ኣሜሪካ ንዩክሬን ትገብሮ ዘላ ገዚፍ ወታደራዊ ደገፍ ምስ ሩስያ ኣብ ቀጥታዊ ወታደራዊ ረጽሚ ከእትዋ ከም ዝኽእል እዮም ወታደራውያን ክኢላታት ዘጠንቅቑ። ኣብ 1987 ኣብ መንጎ ኣሜሪካን ሩስያን ዝበጽሐን ምዕባል ናይ ማእከላይ ርሕቀት ሚሳይል ዝገትእ ስምምዕ ኣብ ዝሓለፈ ዓመት ከም ዝፈረሰ ጸብጻባት የረድኡ። ኣብ ሄይቲ ተኸሲቱ ብዘሎ ጸጥታውን ወታደራውን ቅልውላው ኣስታት 48 ሚእታዊት ካብ ህዝቢ እታ ሃገር ንሕጽረት መግቢ ተቓሊዑ ከም ዘሎ ጸብጻባት ውድብ ሕቡራት ሃገራት ሓቢሮም። መሰረቶም ጸብጻባት ልዕሊ 5.5 ሚልዮን ህዝቢ ሄይቲ በቲ ሓደጋ ተጠቒዑ ከም ዘሎ ተፈሊጡ ኣሎ። ብዘይካዚ ብሰንኪ እቲ ጸጥታውን ወታደራውን ቅልውላው ዓሰርተታት ኣሽሓት ቆልዑ ንዓጸቦ ተቓሊዖም ከም ዘለዉ ተገሊጹ። ኣብታ ካሪብያናዊት ሃገር ኣብ ቀዳማይ ፍርቂ 2024 ምስ ዝተኻየደ ግጭታትን መጥቃዕታትን ጥራይ ኣስታት 3700 ሰባት ከም ተቐትሉ እዩ ዝጥቀስ። ዝሰፍሐ ክፋል ሄይቲ ኣብ ትሕቲ ቁጽጽር ዕጡቓት ጉጅለታት ወዲቑ ምህላው ተኸሲቱ ዘሎ ጸገማት መሊሱ ክገድድ ከም ዝኽእል ይእመት። ሩስያ ንወታደራዊ ጽላት ትስልዖ ባጀት ኣብ 2025 ብልዕሊ 30 ሚእታዊት ክብ ከም ተብሎ ሓቢራ። በዚ መሰረት ኣብ 2024 ልዕሊ 110 ቢልዮን ዶላር ዝነበረ ባጀት ምክልኻል ሩስያ ኣብ ዝመጽእ ዓመት ናብ ኣስታት 150 ቢልዮን ዶላር ክብ ክብል ምዃኑ ተፈሊጡ ኣሎ። ባጀት ምክልኻልን ጸጥታን ሩስያ ኣስታት 40 ሚእታዊት ካብ ጠቕላላ ወጻኢታት መንግስቲ ከም ዝሽፍን፣ እዚ ድማ ድሕሪ ምፍራስ ሕብረት ሶቬት ነበር ነቲ ጽላት ካብ ዝተሰልዐ ባጀት ዝለዓለ ምዃኑ ጸብጻባት የረድኡ። እቲ ስጉምቲ ተወሰኽቲ ሚሳይላት፣ ሰብ ኣልቦ ነፈርትን ካልእ ወታደራዊ ንዋትን ምዕባል ዝሕግዝ ምዃኑ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ፕረዚደንት ቪላድሚር ፑቲን ቁጽሪ ሰራዊት ሃገሩ ክሳብ መወዳእታ ናይዚ ዓመት እዚ ናብ ኣስታት 2.4 ሚልዮን ክዓቢ ኣብ ዝሓለፈ ቀረባ ግዜ ትእዛዝ ከም ዘመሓላለፈ ዝዝከር እዩ። ሩስያ ካብ ኪዳን ሰሜን ኣትላንቲክ ኔቶ ብቐንዱ ከኣ ካብ ኣሜሪካ ክመጻ ዝኽእል ስግኣት ንምምካት ዓቕሚ ምክልኻላ ክተደንፍዕ ምጽንሓ ጸብጻባት ይሕብሩ። ደቡብ ኮርያ ትማሊ 1 ጥቅምቲ ዝተራቐቐ ባሊስቲክ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። እታ ሃገር ነቲ ምርኢት ዘቕረበት ብኣጋጣሚ ጽምብል ምምስራት ሰራዊታ ኣብ ዘካየደቶ ገዚፍ ወታደራዊ ጽምብል እዩ። እቲ መደብ ንሰሜን ኮርያ መልእኽቲ ዘመሓላልፍ ምዃኑ እዮም ወታደራውያን ተንተንቲ ዝጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ ከም መርኣያ ናይቲ ምስ ደቡብ ኮርያ ዘለዋ ወታደራዊ ዝምድና ኣብቲ ምርኢት ደብደብቲ ነፈርቲ ከም ዘሳተፈት ተቓሊሑ ኣሎ። ፕረዚደንት ደቡብ ኮርያ ዩን ሱክ ዩል ኣብቲ ኣጋጣሚ ብዝሃቦ መግለጺ፣ ሰሜን ኮርያ ፈተነ ኒውክሌሳዊ ኣጽዋር ምስ እተካይድ ካብ ሃገሩን መሻርኽቲ ኣሜሪካን ተሪር ምላሽ ከም ዝወሃባ ሓቢሩ። ቅልውላው ሓውሲ ደሴት ኮርያ ብፍላይ ኣብዚ ዓመት እዚ መሊሱ ከም ዝኸረረ ናይ ቀረባ ተዓዘብቲ ይጠቕሱ። ሩስያን ኢራንን ኣብ ዝተፈላለየ ጽላታት ክተሓጋገዛ ዝኽእለን ስምምዓት ከቲመን። እቲ ስምምዓት ብቀዳማይ ሚኒስተር ማኻኤል ሙሽስቲን ዝምራሕ ላዕለዋይ ልኡኽ ሩስያ ምስ ፕረዚደንት ኢራን መስዑድ ፔዜሽክያን ኣብ ከተማ ጣህራን ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ንግዲ፣ ጸዓት፣ ሕርሻ፣ ጥዕና፣ መጓዓዝያን ካልእን ኣብ ዝርከቦ ጽላታት ክተሓጋገዛ ምዃነን ኣብቲ ርክብ ኣፍሊጠን። ሩስያን ኢራንን ኣንጻር በይናዊ እገዳታት ኣሜሪካ ብሓባር ከም ዝምክታ እውን ተረዳዲአን። እገዳታት ኣሜሪካ ተነቢሩለን ዘሎ ሩስያን ኢራንን ሳዕቤናቱ ንምንካይ ክዘራረባ ጸኒሐን እየን። ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትሪ ዜና ንድየት ብዝደረኾ ጭንቀት ንምንቋትን ቅልውላዋት ንምጽሕታርን ብዝብል ኣርእስቲ መግለጺ ኣውጺኡ። ኣምባሳደር መሓመድ ስዒድ ማንታይ ኣብ ደቡብ ደንከል ኣብ መደባት ልምዓት ዘትየ ርክብ ኣካይዱ። ኣብ ዞባ ጋሽ ባርካ ጽላት ቱሪዝም ንምድንፋዕ ተራ ማሕበር ወሃብቲ ኣገልግሎት ክዓዝዝ ጻውዒት ቀሪቡ። ኢራን ኣብ ልዕሊ ዒላማታት እስራኤል መጥቃዕቲ ሚሳይላት ከም ዘካየደት ተገሊጹ። ሩስያ ብጉዳይ ኑክሌሳዊ ውዕል ምስ ኣሜሪካ ከም ዘይትዝቲ ኣፍሊጣ። ኣስታት 48 ሚእታዊት ካብ ህዝቢ ሄይቲ ንሕጽረት መግቢ ከም ዝተቓልዐ ተሓቢሩ። ባርከ ዝኸርኩም ተዓዘብቲ ሓፈሻዊ ዜናታት ኣብ ሰዛዚሙ ኣሎ። ስለምክታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና መዓልቲ።